ምድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ ምድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ ድኅሪ ቁሩብ ጊዜ እቲ ዝመጽእ ኣይክድን ጐንዩ ድኅሪ ቁሩብ ጊዜ እቲ ዝመጽእ ኣይክድን ጐንዩ ምድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ ምድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ ድኅሪ ቁሩብ ጊዜ እቲ ዝመጽእ ኣይክድን ጐንዩ ድኅሪ ቁሩብ ጊዜ እቲ ዝመጽእ ኣይክድን ጐንዩ